زي دمت بوليس إيرتراي حكينا هناكس إلى الوادن هزبين بوليس سلام غصفنا حكينا هناكس إلى الوادن هزبين بوليس دمت بوليس إيرترا بهزباو ركبات بوليس إيرترا وتر سنبات كاب ساعات 10 كساب 10 فرقان قدم قطري زقرب كوينو سولس مشات ساعة 8 اب راديو زارا زدقم مدبيو زعزز سلامتنا تقبلوا تخاتاتلتي دمت بوليس إيرترا دمت بوليس إيرترا لومون كم وترو مهرتن حبرتن تحسطات أدالي الله أبزينا يفرق ساعات مدباتنا زي تفعلالي تحسطات كنغربينا بمداي مواهد مساهم تصنح إيرمياس أسفاية فلما زينا بوليس مسمر نأنبابي سلام كميت غنيوز خبركم تخاتاتل دمت بوليس إيرترا نلوم سومن استدالو سومناوي هاجراون أهجراون زينات بوليس هيدنا لكم كريمنا لنا كسافت مدبنا مسانخت حبر بخبر نعدونكو زينة زنبولكم عود تعامي فلما رستاتهم جنزب تكال تفافت ترترتي أفتح تغيير آتيام بسترك مكينان حدا ترافيك استخصص أفتح تغيير آتيام أبسترك خاب جزات وافيرهم الصنحو تتحيزهم قبل على زيجاتات زمبابوي زخنا ديك انستيوت صوتها وعمت كفت مستنح ترتر تغيرهم بوليس باكستان بمجوعات نبرة سرك زخنا عتاوس تخصصو شديش أدوك أب تحت قيداتهم عمت ميان سندات وافيرهم الصنحو 4 ترترات مقيادهم تقليتهم عرستات زينهم كتكاتلو تنحهم كبرى سماعتنا سعيب زغرب زرزرهم نستنبر الأمن الزنقي عقب سرحة للتكال جنزب زت أفافة ترترتي أفتح تغيير 5 أتوت كم مدبر بوليس دوار باز بتحنا حبريتها قليتهم إذا أصانت ورد عقوبة استبهلت قول إسران شعتن عم ترترتيم عمك أير أقوح مكينات شيطولو تكال كاور حملنا يكلتشن إسران حدن جميرات قوتي رخ سرح دحر متناح وانا تكالنا وطاها مسقشت كاب تحساس كلتشن إسران حدن كساب مسكرم كلتشن إسران كلتنا بزولو قزي شيات نبرتن زخونا لعل 8 شوعتن شحنا أفا أول كرب حق 5 على الطن وانا تكال كاب مجيشاب استملست الأوان دما كم استسرق بمقلات كتم مخان 5 فتنات تزرغبني حبريتا وسيخ رديهم ترتسي وكيل وانا تكال نزخونا تقوادات أري استشت نبرت كم زي تشت أنا حسوت أبطاب مغرب تتالهم من بران معالتاوي كحموش ميتك ساب شحنا أفا تتافا 5 نبرتن زنت ارت حبريتهم بمولو تجنزب أب كراونتن كاله لخت نجاراتن كم زوعلتو أم مسرح مرمرة بذهبوا تقال كرجاجت مخال حبيرهم أب موداتا مدبر بوليس دواروا سرحتنياتات بأسرحتهم من استنبروا لهم منت كخبرون أي تتلم أمانيخا كيت المكافة تاريخان الزبل منفسه وكبركم إزوزون تلابيهم رمضان عبد الله نادي سبهلو ود إسران كلتن عمت تطرطاريم بسترك مكينان حرقات ترافيك تخصيصو أفتح تغيير 5 أتوم مدبر بوليس تسنى يبزل أخوت أبطاوا فليتهم حالات مرمرة جبنت مدبر عينهم تأجاين دمت بوليس كم زجلتهم ترتر بسلاسة مسكرم كلتشن إسران كلتنا بساعات فرق ليتيم أبزوا مسكرم ذركب جراج ودسيوم تعشقان سنحتو مكينام ER حدا 8 شوعتن إسران شوعتن بتمساسة المفتح سريقنا تزور اللان كلهم أبكواب بيت مرتكو خبت بحق بتحمس من دغنايت بيت مرتب مجج أو قبل علتها مكينا لعل 4 شحنا أفاز قمت أنوت كم زوردن قداين مترايا بتحت غير 5 ركبنا رديوم ترتر نتسركن حرقان كفتم كله لعل الكلاو مستستي 5 نبرز جلت تحلافيم صباحنا يتفتم بترتر ابجوز 5 تحزن عم مسرح مرمرخا فتم سخينهم تصنحن بمتكاس مفتح مكينه بمهابس تحواورو ميرون غرما يستبهلون تخسيس 5 لحبيرهم طنقታት ስርቅ መኪናን ካብ መኪናን ማዕጾ መኪና ብግቡእ ብዘይ መጻው ኣብ ጸልማት ቦታ ምዕሻግ ገንዘብ ንብረትና መኪና ገዲፍካ መኻድ ምዃኑ ዝሓበረ መደበር ፖሊስ ተሰነይ መራሕቲ መካይን ኣብ መካይኖም ንስርቅ ዘተባብዑ ንብረትን ገንዘብን ከይገድፉን መካይኖም ኣብ ውሕት ቦታታት ከዕሽጉን ኣዘኻኺሮም ኣብ ኣስመራ ኣብ ስርቅ ካብ ገዛ ተዋፊሮም ዝጸንሑ ጥርጡራት ምክትታል ፖሊስ ምትሕብባር ህዝብን ከም ዝተታሕዙ ራብዓይ መደበር ፖሊስ ዞባ ማእከል ሓቢሮም نسون في السامتات سرق زاري مرمار جبن ربع مدبر بوليس وماكل يوناس زرن لأخدمت بوليس كم زجلتهم
ተኸሰስቲ ሚልኪያስ ፋሲልን ሳልም ዑመር ዲንን ኣብ ሰዓታት ፍርቂ ለይቲ ኣብ ከባቢ ቪላጆ ብሽክለታ ዕስሮ ጋዝን ጀሪካናትን ሒዞም እናተንቀሳቐሱም ኣብ ሮንዳ ተዋፊሮም ዝነበሩ ኣባላት ፖሊስ ብጥርጣረ ብትሕቲ ቀይዲ 4ይ መደበር ፖሊስ ከም ዘእተውዎም ብድሕሪኡ ብዝተኻየደ መስርሕ ምርመራ ድማ ምስ ሰሎሞን ተኽሉን ደጎሎ ወረደን ዝተባሃሉ ካልኦት ተሓዋበርቶም ኣብ ከባቢ ቪላጆን ቤት መኻን ኣብ መንበሪ ኣባይቲ ይሰርቁ ዝነበሩን ክሳብ 15 ፍጻመታት ከም ዝተረኽቦምን ኣረዲኦም ካብቶም ኣብ ዝሓለፉ ዋርሕ ጸልማት ጉልባብ ገይሮም ዝፈጽሙን ገበናት ስርቂም ኣብ ቤት መኻእ ደው ኢላ ካብ ዝነበረት ኤነትረዝ ዓይነታ መኪና ሳልባትዮ ሴሮም 200 ሊትሮ ናፍታን ብርክት ዝበሉ ካሴታታት ቢራን ኮካን ዕትሮ ጋዝ ጎማ መኪናን ራታ መንብረት ከም ዝተሰርቁን ኣነጺሮም እቲ መርማሩ ወሲኹ ገለ ካብቲ ዝተሰርቀ ንብረት ብኤግዚቢት ተታሒዙ ምህላውን ንብረት ስርቂ ዝዓደጉ እውን ክስ ተመስሪቱሎም ከም ዘሎም ሓቢሮም በዛ ኣጋጣሚ ኣብ ቀጽሪ ገዛ ንብረት ገዲፍካ ምንቅስቓስ ወይ ምድቃስ ንስርቂ ዘተባብዕ ስለ ዝኾነን ህዝቢ ንብረቱ ኣብ ውሕስ ቦታ ከቐምጥን እንተተኻኢሉ ድማ ሓለዋ ክገብረሉን ከም ዝግባእ ፖሊሳዊ ማእከላት ዘኻኺሮም ዜናታት ውሽጢ ሃገርኩም ክትከታተሉ ጽኒሖም ክቡራት ሰማዕትና ድሕሪ ዝሓፀረ መሰጋገሪ ኣህጉራዊ ዜና ፖሊስ ይስዕብ ፖሊስ ደቡብ ኣፍሪቃ ኣብታ ሃገር ዕለታዊ መነባብሮአን ንምምራሕ ስራሕ ደልየን ካብ ሃገረ ዚምባብዌ ንዝመጻ ደቂ ኣንስትዮን ስራሕ ከም ዝረኸበለን ብምምሰላት ታሊሉ ኣብ ልዕሊ 15 ደቂ ኣንስትዮ ጾታዊ ዓመፅ ከም ዝፈጸመን ዝገለጾ ወዲ 38 ዓመት ጥርጡር ከም ዝቀየደ ፍሊጡም ፖሊስ ደቡብ ኣፍሪቃ ዝገልጽ ዘሎ ጥርጡር ብመንገዲ ፌስቡክ ዋትስኣፕን ካልኦት ኣካላት ማሕበራዊ መራኸቢታትን ኣቢሉ ንህዝቢ ብሓፈሻ ካብ ዚምባብዌ ንዝመጻ ደለይቲ ስራሕ ደቂ ኣንስትዮ ድማ ብፍላይ ዝተፈብረኸ ናይ ስራሕ ድለላን ምውዕዋዓትን ብምውዳድ ገበናት ዓመፅ ይፍጽም ከም ዝነበረ ወሲኹ ዝገለጸ ፖሊስ ካብ ግዳያትን ዝተፈላለዩ ጉድሳት ወገናትን ሓበሬታታት ክቐርብ ድሕሪ ምጅማሩም ፖሊስ ንጥርጡር ኣብ ዝሓለፈ ሰሙን ክቕይዶ ከም ዝኽኣለ ሓቢሩም ሰብ መዚ ፖሊስ ሃገር ብመሰረት ዝሃብዎ ሓበሬታም ጥርጡር ስራሕ ደልየን ናብኡ ንዝመጻ ደቂ ኣንስትዮ ስራሕ ከም ዝረኸበለን ብምሕባር ምስ ስርሐንና ስራሕተንን ከላለየክን ብምባል ብታክስን ካልኦት ኣገልግሎት መጓዓዝያን ናብ ርሑቕ ቦታታትን በረኻታትን እናወሰደ ኣብ ልዕሊአን ጎነፃዊ ዓመፅ ክፍጽም ከም ዝጸንሐ ክግለጽ እንከሎም ካብ መስከረም 2021 ክሳብ ጥቅምቲ 2022 ኣብ ዘሎ ግዜም ልዕሊ 15 ግዳያት ብተመሳሳሊ ኣገባብ ኣታሊሉ ናይ ዓመፅን ከትርን ገበናት ከም ዝፈጸመ ተረጋጊጹ ሰነዳት ፖሊስ ከም ዘነጽርዎ ጥርጡር ቅድሚ ሕጂ ብገበናት ዓመፅ ጭውያን ከትርን ተኸሲሱ ብፖሊስ ተቐይዱ ከም ዝነበረ ይሕበር ፖሊስ ፓኪስታን ኣግራብ ብምቑራጽ ኣብ መሸጣ ዕፀው ዝተዋፈረ ዘይሕጋዊ ነጋዳይ ንብረት ስርቅን ምጉዓዝ ዝግልገለሎም ዝነበረ 6 ኣእዱግ ኣብ ትሕቲ ቀይዲ ከም ዘእተወ ንፖሊስ ምንጪ ዝገበረ ኡርዱ ኒውስ ዝተባህለ ማዕከን ዜናታት ሃገር ገሊጹ መሰረት ጸብጻብታ ማዕከን ዜና እቶም ኣእዱግ ኣብ ትሕቲ ቁጥጥር ፖሊስ ከኣትዉ ዝኽኣሉም ሕጊ ዱርን እንስሳ ዘገዳምን ጥሒሱ ኣእዋም ኣብ ምቑራጽ ተዋፊሩ ዝነበረ ጥርጡር ንምቕያድ ብኣባላት ፖሊስ ድሕሪ ዝተኻየደ ስርሒት ጥርጡር ኣእዱጉ ራሕዲሑ ካብ ቦታ ፍጻመ ገበን ድሕሪ ምስዋር እዩ ፖሊስ ነቲ ናይ ምቕያድ ስጉምቲ ዝወሰደ ካብ ህዝቢ ድሕሪ ዝረኸቦ ሓበሬታ ምዃኑ ዝገለጸ ተሓጋጋዚ ኮሚሽነር ዳሮሽ ተስፉላህ ጥርጡር ብቕጽበት ካሃድም ብምኽኣሉ ክቕየድ ከም ዘይተኻኣለን እቶም መሳርሒ ገበን ዝጥቀመሎም ዝነበረ ኣእዱግ ግን ከም መርትዖ ትሕቲ ቀይዲ መደበር ፖሊስ ከም ዝርከቡን ኣረዲኦም ከም ዝኣመሰለ ገበናዊ ፍጻመ ቅድሚ ሕጂ እውን ኣብ 2020 ኣጋጢሙ ምንባሩ ዝሓበረት ተሓጋጋዚ ኮሚሽነር ጉዳይ ናይዞም ኣብ ትሕቲ ቀይዲ ዝርከቡ ኣእዱግ ብመንገዲ ክፍለ ሓለዋ ዱርን እንስሳ ዘገዳምን ኣብ ቤት ፍርዲ ቀሪቡ ክርአ ምዃኑን ገሊጹሎም ናይ መወዳእታ ዜና ፖሊስ ኣሃዱ ምክልኻል ገበን ፖሊስ ጋምቢያ ኣብ ምትምያን ዝተፈላለዩ ሰነዳት ተዋፊሮም ከም ዝጸንሑ ዝገለጾም 4 ጥርጡራት ሰረኩንዳ ብዝተባሃለ ዞባ ከም ዝቐየደ ኣፈኛ ፖሊስ ዞባ ኣፍሊጡም እቶም ካብ 25 ክሳብ 42 ዓመት ዝዕድሚኦም ኣስማቶም ዘይተጠቐሱ ጥርጡራት ነቲ ብሕጊ ሃገር ብገበን ዘቐጽዕ ዘይሕጋዊ ተግባራት ጦባዊ ረብሓታት ክረኽቡ ኢሎም ብዕላማ ይፍጽሙ ምንባሮም ድማ ተኣፈኛ ብዝሃቦ ሓበሬታ ወሲኹ ገሊጹ ከም ውጽኢት ናይ ዝተኻየደ ምርመራ ጥርጡራት ከም ፍቓድ መምርሒ መኪና መድሕን መካይን ማለት ኢንሹራንስ ፍቓድ መንበሪ ወጻእተኛታትን ምስክር ወረቐት ተማሃሮን ዝኣመሰሉ ሰነዳት ምትምያኖም ክረጋገጽ ከም ዝኽኣለ ዘነጸረ ተኣፈኛም ጉዳይ ጥርጡራት ሕጋዊ ሓሳብ ክወሃበሉ ናብ ቤት ጽሕፈት ኣኽባር ሕጊ ተላኢኹ ምህላው ሓቢሩ ዜናታት ፖሊስ ኣብዛዚምና ኣለና ክቡራት ሰማዕትና ምስ ተረፉ መደባት ድምፂ ፖሊስ ክሓድገኩም ብወገነይ ሰላም ፖሊስ ኤርትራ ዝምድና ህዝብን ፖሊስን ንምሕያል ምስ ህዝቢ ብዝተፈላለዩ መገድታት ርክባት ካብ ምክያድ ዓዲ ወዓለን ምክንያቱ ምንጪ ሓበሬታ ፖሊስ ህዝቢ ስለ ዝኾነ ካፕቴን ብርሃነ ዘካርያስ ዓይንን እዝንን ፖሊስ ህዝቢ እዩ ብዝብል ኣርእስቲ ዘዳለወ ጽሑፍ ፈለማ ከቕርብ እዩ ሙሴ ኺዳነ ከምብቦ እዩ
ዓይንን እዝንን ምስ ፖሊሳዊ ዕላማታትን ዕማማትን ብዝተሓሓዝ ጉዳይ ልዑል ክብሪ ዘለዎም ህዋሳት ኣካላት ወዲ ሰብ እዮም ምኽንያቱ ኩሎም ገበናዊ ተግባራት ይኾኑ ትራፊካዊ ሓደጋታት ካብ ህዝቢ ዝተኸወሉ ስለ ዘይኮኑ ህዝቢ ንፖሊስ ብዝህቦ ሓበሬታ ዝቃልዑ ብምዃኖም እዩ እዚ ሓቂ እዚ ከኣዩ ብዝተፈላለዩ ጠንቅታት ሰብ ቀቲሎም ካብ ተሓታትነት ንምምላጥ ካብ ፖሊስ ዝተሰወሩ ይኹኑ ብሓደጋ ትራፊክ ህይወት ሰብ ሕሊፎም ዝሃድሙ ገበነኛታት ብሓበሬታ ህዝቢ ምቅልዖም ሰነዳት ፖሊስ ዝምስክርዎ እዩ ኣብ ፖሊሳዊ ስራሓት ሓበሬታ ኣዝዩ ኣገዳሲ እዩ ሓበሬታ ዘይብሉ ወይ ዝሓፀሮ ፖሊስ ልክዕ ከምቲ ምርኣይ ዝሰኣነ ዓይነ ስውርን ምስማዕ ዝሰኣነ ጽሙሙን እዩ ናይቲ ዓይንን እዝንን ፖሊስ ህዝቢ እዩ ዝብል ፖሊሳዊ ጥቕሲ ስረተ እምነት ከዓ እዚ ዝተጠቕሰ ኣብነት እዩ ሓበሬታ ብዓይነቱ ይኹን ብትሕዝትኡ ክኸብድን ክፎክስን ክደቀቕን ክፈርን ይኽእል እዩ ይኹን እምበር ኣብ ንጥፈታት ምርመራ ገበንን ምክልኻል ገበንን እዚ ፍልልይ እዚ ግምት ዝወሃቦ ኣይኮነን ከምቲ ንጣር ቆልዒ ሻኻ ተባርዕ ዝበሃል እታ ክንዲ ፍረጣፍ ዝምድቃቓ ሓበሬታ እውን ኣዝዩ ዝተሓላለኸን ከቢድን ጉዳይ ክትፈትሕ ዘለዋ ተኽእሎ ኣዝዩ ልዑል እዩ በዚ መንፅር ክረአ ከሎ እምበኣር ሓበሬታ ክነዓቕ ዘይብሉ እዩ እዚስ ትርጉም ዘለዎ ኣይኮነን እንታይ ቁም ነገር ክህልዎ ኢሉ ኢልካ ዕሽሽ ክበሃል ዘይግብኦ እዩ ኣገዳስነት ናይቶም ብህዝቢ ንፖሊስ ዝምጠዉ ሓበሬታታት ልዑል ምዃኑ ዘጉልሑ ነጥብታት ምግላጽ ይከኣል እዩ ፖሊስ ዝተፈላለዩ ሃገራት ጸጥታን ሰላምን ሕብረተሰብ ንዝህውኹ ገበናዊ ተግባራት ንምምካን ወይ ንምፍሻል ኣብ ዘካየድዎም ስርሒታት ሓበሬታ ህዝቢ ዓብ እጃም እንተደኣ ነይርዎ ንህዝቢ ብክብሪ ከመዝግኑን ሰላዕ ዕዙዝ ተሳትፎኻዩ እዚ ዓወት ክጭበጥ ተኻኢሉ ብምባልዮም ኣድናቆቶም ዝገልጹ ኣብተን ብቁጠባ ዝማዕበላ ሃገራት እውን እንተተመልከትና ፖሊስ ሓበሬታታት ክእክብሉ ዘኽእሎም ዝተራቐቐ ዲጂታላዊ ናውቲ ዝዓጠቑ ክንሶም ሓበሬታ ህዝቢ ንዘለዎ ተራ ብምግንዛብ ኣሽሓት ወይ እውን ሚልዮናት ዶላራት ንመተባብዒ ሰሊዖም ገበነኛታት ካድንዮም ዝረኣዩ እዚ ዘነፅሮ ድማ ፖሊስ ብዘይ ሓበሬታ ህዝቢ ልክዕ ከምቲ መሓወሩ ዝለመሰ ስንኩል ወይ ድማ ብውሽጣዊ ሕማማት ዝማሰነ ድኑስ እዩ ህዝቢ ዓይንን እዝንን ፖሊስ እዩ ዝተባሃለ እምበኣር በዚ ዝተጠቕሰ ጉሉሕ ምኽንያት እዩ ከምቲ ህዝቢ ንፖሊስ ዓይንን እዝኑን ዝኾነ ፖሊስ እውን ንህዝቢ ዋልትኡ እዩ ኣብ ልዕሊ ነፍሱን ንብረቱን ጉድኣት ከብፅሑ ንዝኽእሉ ገበነኛታት ዝከላኸሉሉን ዋሕስ ኮይኑ ሰላሙ ዘረጋግፀሉን ፖሊስ እዩ ስለዚ ድማ እዮም ክልቲኦም ብኢድን ጓንትን ማይን ፀባን ዝምሰሉ እዚ ድምጽ ፖሊስ ኤርትራ እዩ ካልኣይ ትሕዝቶ መደብ ምክልኻል ገበን ኣብ ዝሓለፉ ቅንያት ኣባላት ፖሊስ ንጽጉማት ስድራ ቤታት ዘካየዶ ወፈራ ዓጺድ ብዝምልከት ተስፊት ገብረ ሚካኤል ዘዳልዎ ይኾን ናብቲ መደብ ፖሊስ ኤርትራ ልዕልና ሕጊ ከም ዝኽበር ንምግባር ን24 ሰዓታት ብዘይ ምቁራጽ ኣገልግሎት ዝህብ መንግስታዊ ትካል እዩ ነዚ ዕላማ እዚ ከዓ ገበን ብምክልኻልን ገበን ኣብ ዝፍጸመሉ ድማ ነቲ ገበን ኣጻርዩ ናብ ሕጊ ከም ዝቐርብ ብምግባርን የረጋግጾ ነዚ ኹን ዝገብር ከዓ ብሙሉኡ ምትሕብባር ህዝቢ እዩ ህዝብን ፖሊስን ኢድን ጓንትን ስለ ዝኾኑ ድማ እዩ ህዝባውነቱ ንምርግጋጽ ንዝተጸገመ ህዝቢ ኣብ ምሕጋዝ ኣብ ሃገራዊ ልምዓታዊ ንጥፈታት ዝሳተፍ ጽጉም ወገንካ ምርዳእ ወይ ምሕጋዝ ባህሊ ሕብረተሰብ ኤርትራ እዩ እዚ ባህሊ እዚዩ ድማ ከም ሃገር ክንሰርርን ንዘዝመፁ ሽግራት ወይ ብድሆታት ብምምካት ክንዕወትን ዝኽእለና ኣባላት ፖሊስ ካብ 24 ክሳብ 28 ጥቅምቲ ንጽጉማትን ልኡላውነት ሃገር ንምውሓስ ኣብ ደዋት ተዋፊሮም ናይ ዘለውን ዜጋታት ግራውቲ ኣብ ምዕጻድዮም ተዋፊሮም ቀንዮም
ምክንያቱ ኣብ እዋን ምዕጻዱ ብዛሓደግዎ ግራውቶምን ስድራ ቤቶምን ክሻቐሉ ስለ ዘይብሎም ኣብዚ ንሓሙሽተ መዓልታት ዝቐጸለ ወፈራዊ ዓጺድ ልዕሊ 700 ኣባላት እዮም ተሳቲፎም እቲ ወፈራ ኣብ ዞባ ማእከል ዓዲ ንፋስ ዓዲ ሰግዶን ዳዕሮ ጳውሎስን ዝተኻየደ ምንባሩ ከዓ ኣብ ማሕደርቲ ኣነባበርቲ ዓድን ግራውቶም ዝተዓጽደሎም ስድራ ቤታትን ብቓላቶም ዘረጋግጽዎ እዩ ኣብቲ ወፈራ ዝነበረ ተወፋይነትን ናይ ስራሕ ወንን ዝድነቕ እዩ ንኣበጋግሳን ኣወዳድባን እቲ ወፈራ ኣመልኪቱ ሓላፊ ንኡስ ጨንፈር መምሕዳር ኣባላት ሌተናል ኮሎኔል ሃይለ በረኽ ገለጽ ከሎ ከምዚ ይብል نحن أبتوع سرح لنا لك كمتي نيت جنبار جون وين تاو سرحتنا ندا سرحنا نزي كتي تزلو عوالن سقوم سدرابيتن قراوتو بدحري أخينا كندو أخينا إحنا حسب نابزين نتينا لنا بحفشة زبزين تزلو عبالات كأنا ما خلي صحفت كوينو كل إنشنا 4 إنشنا فرن 3 صفات عند تقاللي كم زي سري أزلها خاتي قلوتهم بزين حسيا حزلو يوفيلو نبي حكي تسرحوين عوت مهان ترينا جمجي ما زلنا نقص ألوين نايلو معات ترى يكوني اتمدب حمشة معات زغطلي زي أمونغو حزبين بوليسن كفترة زغل زمدنا بخمة يتقلصو نايو حكي زي مسارة أو نجاري أمونغو حزبين أمونغو سراويت زين زفترة زمدنا أزيل العلي معناته نتم توارتي ولا نتن قدي فما دخلوا ناب جنبار حجر نقول كيدم زلوا بدحريهم نزي تكبر زغتفصم نايو حكي أمونغو خلتيو مونغو تأهدون أمونغو تحزبين دلوا زمدنا أزيل العلي مسارتاو ነገር ካ ስለ ዝኾነ ንሕና ወይን ኣካል ናይቲ ከይደሞ ዘለው ስለ ዝኾነ እቲ ዝምድናና ናይ ሓቂ ጸላውን ጽቡቕን ምዃኑ ትራይ ድግምግም መብዛሕትኡ ሃገር ንምውሓስ ወፊሩሎ እዚ ኸ ግራውትናቶም እዩ እዚ ዝግበር ዘሎ ሓገዝ ኣብቲ ህዝቢ ክፈጥሮ ዝኽእል ጽልዋ እንታይ ይመስል ጽሉ ኣዝዩ ጽቡቕ እዩ ምክንያቱ ከም ትሪኦ ዘለኻ መፅን ንገግራውተን ይርኢ ኣለዋ ናይ ሓቂ ሓቲተ ከም ደረጋገጽኩ ምዃን حقوسات مهانن دستات مهانن بعقمن كمان جور خمسة كلا زيد جهاز مركبن نايب حكي صبق صلوان صبق صحاهم كم فترة يعني زمان تكعيو زيناي دومي ببقسيو من الباس عبزيز تم سترابيتهم ناب جنبار سلازو خوتاتو نحنا خاني ونسيناتهم حضرة سكيمنا نسمع بجنبارات نحنا أبزو خينا نتم سترابيت كنحجز لنا وفيرنا لنا كعيو بوليسن حزبين كما ينص أبانيهم بوليس بزي حزب خاب زي بوليس سرح كأني أزوس لزخانة تحزبي أمونغ حزب أتيخا خسايم كبار نجزء رسو نتي تدريو نجارات نتي تدريو شتو نموقع مس حزب خان كخسرح عب خسايات الله سلازي بوليس بزح سرحات الله كل سرحه قريبو أبزو ماتيلو هذا كابتي سرحه إذن ريو زلنايو سلازخانة أبزو ماتيو أب عتيد توافير الله ግራውቶም ዝተዓጽደሎም ስድራ ቤታትን ኣነባበርቲ ዓድን ኣብዚ ሓሊፉ ጽያቕ ማዕጺድ ዝዘንበሉ ዘሎ እዋን ፖሊስ ኤርትራ ንዝወሰዶ ስጉምቲ ብኸም ዝስዕብ ኣድናቆቶም ገልጹ ብጣዕሚ ሕጎስ ብጣዕሚ ይቐኒለይ ክብል ንመንግስተይ ንኣባላዘም ፖሊስን እብል كده خدام بهال أنا بابرنا عدم فاس بتعامل حقوساتنا بوليس إرترا ما أعتقد كم تقولون مسيهم حقوسنا حقوساتنا ذلنا بتعامل حقوساتنا صبوا تحاورنا لو بوليس إرترا تعامل تحقوسنا مسجنا نمسجنا بوليس إرترا نبعك خمس تقولون خمسنا تجدي شو مسيو بعلو عزلنا خلو كابزين على حقوس يبلنا نايزهم جنب بعض اللو ذوقنا حواتنا عزلنا سلز مسيو حقوساتنا إحنا زي العالم تحقوسنا لنا تسجمنا ينورو نتسجمنا قلنا شراس رفلنا نتسجم بتاعمي تشالاش لنا إحنا انتينا هنقول أوان قوعي دكنا خيدم أوان قوعي حواسنا خيدم إلنا سنبينا نيرنا جن بوليس إرسال خمس جور خمس أنا خلوا بتاعمي وسندي ولا حقوسنا قوعنا خاخ نكب سمولا تسوينا خمس جورهم كتوجمنا خمسة نسأل لنا إحنا بوليس إرسال أغني لنا خبرتها بلنا نقول ኣባላት ፖሊስ ነቲ ዝተዋህቦም ወፈራዊ ዕማም ብንጥፈትን ምልኣት ልብን እዮም ዓሚሞምዎ ናይ ብሓቂ ድማ ይበል ተወፋይነት ዘበል እዩ ካብ ኣብራኽ እዚ ህዝቢ ዝወፁ ስለ ዝኾኑ
ልዑል ናይ ስራሕ ተወፋይነትን ዲስፕሊንን እንተወነኑ ዘገርም ኣይኮነን ብቃላቶም ከ እንታይ ይብሉ ሜጀር ጸጋይ ገብረ ህይወት በሃል ካብ ጨንፈር መርመራ ገበን እዚ ወቅቲ ቀውዒዩ ሕጂ ከዓ ፀያቕ ማዕጺድ ዝመጸሉ ወቅቲ ስለ ዝኾነ ፖሊስ ኤርትራ ብዘውፅኦ መደብ መሰረት ኣብ ከባቢን ዘለዉ ጽጉማት ንምሕጋዝ እኽሎም ካብ ፀያቂ ማዕጺድ ንኸምዝድሕን ንምግባር ክንዓጽድ ኢና መጺና ዘለና እቲ ዕላማ ከዓ ፖሊስን ህዝብን ኩሉ ግዜ ከም ዝግለጽ ኢድን ጓንትን እዮም ንሕና ከዓ ዓቕምና ብዝፈቕዶ መሰረት ዋላ ንእሽተይ ትኹን እምበር ኣበርክቶና ንምርኣይ ኢና መጺና ዘለና ስለዚ ኩሎም ኣባላት እዚኦም ትርእዮም ኣለኹም ኣብዚ ጽጉማት ኢና ናይ ዝበሉ ሰባት ኣብ ምዕጻድ ይርከቡ ኣለዉ እዚ ኣብቲ ኣብ መንጎ ህዝብን ፖሊስን ክፈጥሮ ዝኽእል ዝምድና ከመይ ትገልጾ እቲ ቀንዲ ዕላማ ንሱ እዩ ምናልባት እቲ እኽሊ እንተኣትዩ ኣበርክትኡ ኣብ ህዝቢ ዘሎ ዕላማ ኣብ ጥቕሚ ቀዳምነት ዝውሃቦ እኳ እንተኾነ ኩሉ ግዜ ህዝቢ የማናይ ኢድ ናይ ፖሊስ ኤርትራ ስለ ዝኾነ ፖሊስ ኤርትራ ከዓ ዓቕሙ ብዝፈቕዶ መሰረት ንህዝቢ ኣብ ዝኾነ ይኹን ዓይነት ስራሕ ክሕግዝ ድልው እዩ እዚ ምዕጻድ ሕጂ ግዜኡ ብምዃኑ ኣብዚ ምውፋር ከም ዕላማ ስለ ዝረኣዮ ፖሊስ ኤርትራ ናብ ዞባ ወፊርና ኣሎ ማለት እዩ ንሕና ዓብ ነገር ጌርና ኣይንብልን ግን እቲ ጌርናዮ ዘለና ኣካሉ ከም ምዃንና መጠን ዝያዳ ምስ ፖሊስ ዘለዎም ምትሕባር ንኽዕቢ እውን ፅልዋ ክህልዎ ከም ዝኽእል ይኣምን ኣነ እንደገና ማይ ከይሃሮሞ እኽሉ ክዕቀብ ብምግባርና እውን ቀሊል ፅልዋ ኣይህልዎን እዩ ዝብል ርእቶ ኣለና ነንበበናይ ሽመይ ዮናስ ምሕረት ኣብ ማይናስ በሃል ኣብ ፖሊስ ኤርትራ ኣብ ጎስጓስን ሓበሬታን ማለት ኣብ ጉጅለ ባህሊ ፖሊስ ሎሚ ናብ ዝምጽኢና ዘሎ ነቶም ጽጉማት ስድራቤትን ከምኡውን ኣብ ግንባር ዘለው ሃገራዊ ምውሓስ ዘለው ስድራቤታት ነቲ ሶም ገዲፎሞ ዝኸዱ ነቲ ሶም ዘይመልእዎ ስራሕ ንምምላእ ማለት እዩ ኣብ ዓጺድ ተረኺብና ኣለና ረእዚ ኣብቲ ህዝብን ኣብ ፖሊስን ክፈጥሮ ዝኽእል ዝምድና ከመይ ኢኻ ትሪኦ ህዝብን ፖሊስን ኩሉ ግዜ ከምቲ ዝበሃል ፖሊስ ማለት ህዝብን ድዩ ህዝቢ ማለት ከዓ ፖሊስ እዩ ስለዚ ክልቲኡ ኢድን ጓንትን ኮይኑ ክሰርሕ ስለ ዘለዎ እቲ ናይ ሎም ማዓንቲ ናብ ዝመምጽኢና ከዓ ንዝተጸገመ ሕብረተሰብ ምሕጋዝ እዩ ማለት እዩ ናቱ መቐጸልታ እዩ ማለት እዩ ምክንያቱ እቲ ባህሊ ናይ ህዝቢ ኤርትራ ተሓጋጊዝካ መንባር እንዲ ምትሕጋዝ ክሳብ ዝኾነ ከዓ ቅቡል እዩ ማለት ንሕና ንገብሮ ዘለና ጉቡእና ኢና ንገብር ዘለና ወሕጂ ከምዚ ንሪኦ ዘለና እዘን ኣዴታት ምሳና ኣለዋ ኩሉ ዝገብሮ ዘለዋ ትሪኦ ኣለኻ ሻሂ የቐብላ ቅጫ የቐብላ እየን ዘለዋ ስለዚ ብጣዕሚ ተሓጎሲ ጽቡቕ እዩ ትርክብ ኣብ መንጎ ህዝብን ፖሊስን ዘለኻ መሊሱ የደልዱለይ ይብል ማለት እዩ ከምዚታት ክቕጽል ኣለዎ ማለት ክሳዕ መወዳእታ እዞም ስድራ ቤት እዚኦም ክሕገዙ ኣለዎም ንሕና ከዓ ከም መንእሰያት መጠን ክሳዕ መወዳእታ ዝድለ ኸባና ዝግበር ነገራት ከምቲ ኩሉ ሰብ ዝገብሮ ዘሎ ፖሊስ ኤርትራ ድልው እዩ ዘሎ ንኩሉ ነገር ክገብር ማለት እዩ ሰሎሞን ተስፋ ማርያም በሃል ሰርሓሉ ከዓ ስታፍ ኢንስፔክሽንን ኣገልግሎት ሕግን ፖሊስ ኤርትራ ፖሊስ እዚ ናይ ህዝቢ ኣገልጋሊ እዩ ብመሰረቱ ኣብ ህይወቱን ኣብ መነባብሩን ኣብ ንብረቱን ሓላዊ ይበሃል ከሎ ከይስረቕ ወይ ከይዕመፅ ወይ ኣብ ህይወቱ ሓደጋ ከይበፅሖ ምክልኻል ጥራሕ ዘይኮነስ ፖሊስ መፂኡና ዘይኮነስ መፂልና ኢሉ ቀሲኑ ንክሓድር እቲ ፖሊስ ንህዝቢ ተመሳሲሉ ብኩሉ መዳያቱ ኣካል ናይቲ ህዝቢ ስለ ዝኾነ ኢድን ጓንትን ኮይኑ ምስኡ ኣብ ጽቡቕን ኣብ ዕማቕን ተረኺቡ ክሕግዝን ክሰርሕን እዩ يمقع إبراهيم كني يأهدو تقافهاتو حز تلين بيت مأتوتو حيوان حقزو نبيته كدو حقزنو هناني طيب معمس مساعدة كنا لأنه حيو مساعدة حيو تدي تاني دفاع قبل تدي ميصبتها مساعدة حيو معم كنا أنو معم لحم أنا والله حقوس وكيو إني نفسي أبالات لل يعني معي حقزة باينين يعني شعبه حقزة باينين معنا كني شمي برهان حدش أبال جنفر قبل مكلال خمسورتو أبالات بوليس بيجيكا تنايز تاو سرح توسع سرحون أبدو محورا مناوبرا خمساتف نمر أيو إذا قبلك يساتف كم دلو نمر غازي وخمسورتو تي بوليس بحال مسورتو حزبيو
ህዝቢ ተደይ ተሓቢሩ ኸዓ ክልቲኡ ተሓቢሩ ተደይ ሰሪሑ ዝኾነ ውፅኢት ክመጽእ ስለ ደይከኣል ኣነ እቲ እምነተይ ህዝቢ ኣብ ፖሊስ ዘለዎ እምነት ፖሊስ ካብ ህዝቢ ዘለዎም ድግጋፍ ንምትርናዕ ዓብ ግደ ኣለዎ ኢለ ዝሓስብ ብልከ ኸማና ንሕና እቲ ዓቕሚ ዋላ መስቲ ዘለና ናይ ስራሕ ባይታ ፅዓቕ ድበለ ስለ ዝኾነ ካልኦት ትካላትን ማሕበራትን ናይ መንግስቲ ስራሓትን ክሳተፍዎ ማለት እቲ ሕጂ ግዜ ስለ ዘይህብ ቆውዖ ከዓ ናይ ፅያቕ ማዕፂ ዝበሃል ስጋ ከይርከበ ከሎ ኢደኢድካ ኢሎም ነቲ ናይ ህዝቢ ማሕበራዊ ጉዳይ ክሽፍንዎ ንላቦ ማለት እዩ ንዓይ መግለፂ ብሉን ብጣዕሚ ፅቡቅ ዝሰምዕኒ ምክንያቱ ንሓደ ኤርትራዊ ዜጋ ሓድሽ ነገር ኣይኮነን ተመላሊኡ ተሓጋጊዙ ሓደ ካብቲ ዝበለፀ ክብርታትና ምምላእ ምትሕጋዝ እዩ ኢለ ዝኣምን ምክንያቱ ኣብዚ ንሕና ልከ ንፅጉማት ዜጋታትና ክንሕገዝ ከለና ኣዝና ባህ እንዳበለና እንዳተሓጎስና ብትግሃት ንሰርሖ ዘለና ስራሕ እዩ እዚ ሕጂ ንሳልሳይ መዓልትና ንሰርሕ ዘለና ብዚ ዓፂድ ኣዝዩ ብፅቡቅ ነገር ብፅቡቅ ትግሃት ብፅቡቅ መንፈስ እዩ ዝኸይ ዘሎ ሓደ ከምቲ ዓንተ ዝበልኩ ኸኻነ ሓደ ካብቲ ዝበለፀ ክብርታቱ ንሓደ ኤርትራዊ ዜጋ ኻነ እቲ ምትሕጋዝ ምምላእ ኢለ ብተግባርካ ንሪኢ ኣለና ብስራሕ ኣብ ሓበራዊ ስራሕ ውህደት መሻርክቲ ወሳኒ እዩ ኣብ ምዕዋት እቲ ወፈራዊ ዕማም ተራ ኣመሓደርትን ኣነባበርትን ንኡሳን ዞባታት ኣኽርያ ፓራዲዞን ጋላ ነፍሕን ኣዝዩ ልዑል እዩ ነይሩ ንቅዱስ ሰበጉሶ ፖሊስን ኣገዳስነቱን ድማ ብኸምዚ ይገልጽዎ ስመይ ሊያበርኻት ኣብ ይበሃል ዝሰርሓሉ ንኡስ ዞባ ኣኽርያ ኣመሓዳሪት ራይ ኣባላት ፖሊስ ሎማዓንቲ ብምኽንያት ቀውዒ ኣብ ናይ ህዝቢ ወፈራ ዓፂድ እዮም ዘለዉ እዚ ብኸመይ ክትገልጽ ኢኻ ኣነ ብጣዕሚ መግለፂ ይስእነሉ ምክንያቱ ኣብዚ ዘለና ሕጂ መኸተ ክበሃል ከሎ ክተት ኩሉ ሰብ ግቡኡ ዝፍጽም ህዝባዊ ሰራዊትና ይኹን ፖሊስ ኩሉ ኣካላት ናይ መንግስቲ ግቡኡ ንኽፍጽም ዝዋደድ ዘሎ እዋን ምስ ከምኡ ኣብዚ ሕጂ ዘለና ምስቲ ወቕቲ ኣባላት ህዝባዊ ሰራዊት ከይተረፉ ኣብ ግንባር ጠጠው ኢሎም ስለ ዘለዉ ነቲ ናቶም ብድሕሪኡ ከምዚ ኢልኩም ተበግሶ ወሲድኩም ነቲ ስራሕ እዚ ክትዓምዎ ከለኹም ብጣዕሚ መጀመርያ ቴሌፎን ምስ ተደወለ ጥራይ ምስ ተሓጎስና ኢና ስለዚ እቶም ንቅድመ ግንባር ከይዶም ዘለዉ ከዓ ቀሲኖም ከም ዝቃለሱ ከዓ ሓበን ይስማዓኒ ልዕሊ ዝኾነ ከዓ ማለት ክተት ክትብል ከለኻሲ ንኩሉ ክተት ውትድርና ጥራይ ዘይኮነ ክተት ማሕበራዊ ኣገልግሎት ናይ ህዝቢ ምሃብ እቲ ዝዓበየ ምዃኑ ንዓይ ብጣዕሚ ሓበን ይስማዓኒ ልዕሊ ኩሉ ከዓ ኩሉ ስራሕኩም ገዲፍኩም ነዚ ንኡስ ዞባና ጠመተ ምሃብኩም ከዓ ብስመን ብስም ህዝቢ ናይ ንኡስ ዞባ የመስግን مباركس كبرات تخطاتلتي حفشاوي تحسنا نمززام متقلل زينام أبزوب عن سوا أفرطو حرستوت أبا تقاقما تقرب على النابر رخمسيوم أبزوب قاش باركا نواننتن سراحتن يتات تكالاتو هابتا قلقلو توريزمن أسمرطو هايبوم أبزوب ما كلب موزيكا انسناقت من سلطانو من سيات تمريقم وتعدراو اندستوري أمريكا كاب كينات يوكرين كان دي تربحا مقانو تقليسوم كبرات تخطاتلتي زينان حفشاو تحسنا تزازيم الله سلام كتال كونو مسكن تحان حضروا عوت نحفاش